ዋላ ኣይትስርሒ ሕደግዮ፣ ጠንጥንዮ። እንታይ ማለት እዩ? ይኾነ? ዋ፣ ከመይ እዩ፣ እታ ሞየ ሰርሒ ትብለኺ፣ ኣይትስርሒ ግደፍዮ፣ ጠይ ስኢነ። ፍራንክ እዩ ምሰልክኒ ለለ፣ እንደገና ድሕር ደቂቃታት ለ፣ እንታይ ኣምሲላ ተናጊራትኒ። እንታይ ማለታ እዩ? ከምኡ ኣተሓሒዛቶ ዝብለኒ። ከዚ ብስሩ ፍራንክ ለኣ፣ እጉደይ ብስሩ ለፍራንክ ይገር። እንታይ ድዩ? ኖ። እንድሕር ሃምዚ በል ስምዕ። ዋላ ኣይትስርሒ ሕደግዮ፣ ጠንጥንዮ። እንታይ ማለት እዩ? ይኾነ? ዋ፣ ከመይ እዩ፣ እታ ሞየ ሰርሒ ትብለኺ፣ ኣይትስርሒ ግደፍዮ፣ ጠንጥንዮ። ከምኡ ድዩ መልእኽትኺ? በቃ ዓፂኺ ድዩ? ብጣዕሚ ትሕሽኒ እካ። ኖ፣ ኖ። ኣነ ካብ ልበይ ይኽእል እየ። ኖ፣ ኖ፣ ከምዚ እዩ ማለት፣ ሓደ ሓደ ነገር ክተውግዕኒ ከለኺ፣ ክትናገርኒ ከለኽስ፣ በቃ ፍራንክ ከምሲልካ ትናገሮ ነገራት መሲልካስ፣ ክመስለስ መሲልካ ተዛረቦ ይብሉ ወለድና። ኣነ ብጣዕሚ ሓደ ሓደ ቃላት፣ ካባኺ ቃላት ዝተናገርኩዮስ፣ ናናማን መሲሉ እዩ ተሰሚዑኒ። ብሓቂ ብግልፂ፣ እውነት፣ እውነት። ሰላም ሰላም፣ ንኣማነ ዩቲዩብ ቻናል ተኸታተልቲ ዝኾንኩም ከመይ እኒአኹም? ደሕና ዲኹም? ያው ንሕና ደሕና ኢና፣ እግዚኣብሔር ይመስገን። ፋሚሊ፣ ያው ሎማዓንቲ ምስ እቡደ እየ መፂአኩም እኒአኹ። ያው ብቐደማያት እዛ ፕራንክ ዝገበርክዋ ቡና ለይስተኺ ንምንታይ ፕራንክ ትገብርያ ገለ ኢልኩም ነይርኩም። ብቻ እሺ፣ ይቅርታ ላበልኩ እየ። ያው እቡደ ኢለ ብጣዕሚ ይቅርታ በሉ ኣለኺ። ብቻ ሎማዓንቲ ብለይ ፕራንክ ሓሪፍቲ ቡና እየ ከስተያ ሓሲበ እኒአኹ። ሰላም በሉ እቡደ ሓዚ። እሺ። ሰላም ሰላም፣ ከመይ ውዒልኩም? ደሕና ዶ ቀኒኹም? ብጣዕሚ እየ ዝፈትየኩም፣ ዝንፈቕፈቕ ነብለኩም። ደሕና ዶ ቀኒኹም? ያው ብቐደማይ እኳ ብጣዕሚ ኣንድድ ኣቢልክኒ ኢኺ ነይርኪ። ብጣዕሚ ልትሕዞ ዝጭብጦ እየ ስኢነ፣ ዘይተጸበኽዎ ነገር ክትናገርኒ ከለኽስ ተናዲደ እየ ነይረ። እሞ ማለት፣ ነጽዬ ካባኺ ዘይተጸበኽዎ፣ ካባኺ ዘይሓሰብክዎስ፣ መጀመርያ ክትናገርኒ ከለኺ ድንግጽ ኢለ ፈሪሐ። ካብኡ ለለስ ብጣዕሚ እየ ተናዲደ። ዋይ፣ እና መናደዲ ኢኺ ሰሪሕኺ፣ ዝሮ ዝሮ ቡና ኣፍሊሕኺ ሄዚ ተኽሒስክኒ ለ፣ ናይ ይቅርታ ለ ዳርጋ ካሊእ ማለት እዩ። ነገር ግን ኣብኡ ተለኹ ግን፣ ብቲ ኣነ ልሓስቦ፣ ብቲ ኣነ ልተረደአኒ ነገራት ብናይ ማንክ ኢኺ ስቕ ኢልኪ ኢኺ ደሓር ፕራንክ እዩ ኢልክኒ ኢኺ እምበይ፣ ብናይ ማንክ ኮይኑ እዩ ተሰሚዑኒ ኣነ ነጽየ መዓረይ። ናብ ማን እየ ወሲደዮ ቆሪጸዮ። በቃ ኣይተውሓጠለይ፣ እንታይ እዩ እዚ ነገራት፣ እንታይ ቅሬታ ነይርዋ እዩ እዛ ጓለይ፣ ካብኣ ዘይተጸበኽዎስ፣ ከምኡታት ልበለትንስ ልምንታይ እዩ ኢለስ፣ ዋላ ሀዝለስ፣ ፍራንክ እዩ ክትብልኒ ከለኽስ፣ ሓደ ሓደ ነገርስ ደስ ዘይበለኒ ነገር እኒኦ ነጽየ መዓረይ። እውነት? ማለት፣ እው ሓቂ ኢኺ ይስምዐካ እዮ፣ ማለት፣ ፕራንክ ለማ ፕራንክ መስል እኒኦ፣ ማለትስ፣ ብጣዕሚ ትሕሽኒ እካ። ኖ፣ ኖ። ኣነ ካብ ልበይ ይኽእል እየ። ኖ፣ ኖ፣ ከምዚ እዩ ማለት፣ ሓደ ሓደ ነገር ክተውግዕኒ ከለኺ፣ ክትናገርኒ ከለኽስ፣ በቃ ፍራንክ ከምሲልካ ትናገሮ ነገራት መሲልካስ፣ ክመስለስ መሲልካ ተዛረቦ ይብሉ ወለድና። ኣነ ብጣዕሚ ሓደ ሓደ ቃላት፣ ካባኺ ቃላት ዝተናገርኩዮስ፣ ናናማን መሲሉ እዩ ተሰሚዑኒ። ብሓቂ ብግልፂ። እውነት፣ እውነት። በቃ እስኺ ካብ ዋላ ገዛ ከይደስ፣ እንታይ እያ ከምዚ ዝበለትኒ ናጽነት? እንታይ ማለት እዩ እዚ ነገራት? ብዙሕ ነገር ዘይትመላለስኒ ኣለኺ፣ ትመጽኢ ኣለኺ ገዛይ ሓዲግክዮ ኢላ። ኣነ ከም ናማን ነገር እየ ቀሪጸዮ። ብእውነት፣ ብእውነት ቅርጽ ኣቢለ። ሓደ ሓደ ነገርስ ኣምሲልኪ ኢኺ ተናጊርክኒ ነጽየ መዓረይ። ና ኣነ ዋላ ተተዛረብክኒ ግን፣ ካባኺ ዘይተጸበኽዎ መሲሉኒዋ፣ መሲሉኒ ብናይ ባዕለይ ስነ ኣእምሮይ ቀሪጸዮ እምበይ፣ ከምኡ ከም ዘይትሓስቢ፣ ከምኡ ከም ዘይትዛረብስ ይርደአኒ እዩ። ግን ሓደ ሓደ ነገራት፣ ቃላት ዝደርበኽዮ ነገራት ግን ናብ ርእሰይ ውቕዕ ዘብለኒ ነገር እኒአኒ። እንታይ እያ እዚ ዝበለትኒስ፣ ምስቲ ደገ ደገ ዝብሎ ነበርኩ፣ ምስቲ መርዓታት ዝኸዶ ነበርኩ፣ ምስቲ ክርስትናታት ዝኸዶ ነበርኩ፣ ምስቲ እግሪ ምድሓረይስ ንምንታይ ነገር እያ ፕራንክ እዩ ደኣ በልኒ እምበይ፣ ኣምሲልኪ ተናጊርክንስ ቅር ኢሉኒ እዩ ኣነ። ዋይ፣ እቡለ፣ ኧረ ቅር ይብልክ። ኣይ፣ ማለት ኣውፅዮ ካብ ርእስኻ ማለትስ፣ ማለት፣ ካሊእ መዓልቲ ፕራንክ ዝዓይ ንገብረኪ ነበርና። ብሪታ ኮይኑ እዚ ብዝተፈለየ መልክዕ ሒዝክዮ ማለት እዩ። ኣበሃህላይ ምስቱ ኣድሒረዮ ነበርኩ፣ ከምቲ ቀደም ደይመጽእ ነበርኩ፣ ከምቲ ቀደም ጓሓት ምሸት ደይመጽእ ነበርኩ፣ ብናማን ክንደ ርሒቐ እንድየ፣ ብቲ ነገራት፣ ብቲ ናይ ኣውደ ዓመታት ደሓር ግን፣ እንታይ እያ ኮይና ከምዚ ዝበለትኒስ? ሓደ ሓደ ቃላትስ በቃ መሲሉ ተራእዩኒዋ፣ እንደገና ክስርዞ ተበልኩስ ትዝ ኢሉ ይመጸኒዋ እዩ። እና ንስኻ ከም ዘይትገብሪ ይርደኒ ነጽየ መዓረይ። እሱታት ከም ሓሲብኪ ከም ዘይትናገርኒ፣ ግን ድማ ትርጉም ሰይጣን ግዲ ኮይኑስ ከምኡታት ነገር ይሓስብ ማለት እዩ። ኧረ እቡደይ፣ ብስሩ ኣነ ማርያምን ዘይሓሰብክዎ። ማለትስ ፕራንክ በቃ ክገብራ ንምንታይ ኢለ እቡደይስ ቡና ለላ ስኽስ ፕራንክ ለይገብራ ኢለ ሓሳብ መፂለኒ ብስሩ ካብ ልበይ ወላ ሓንቲ ቃል ይነበረ። እሞ ንስኺ ኸ ፕራንክ ይምሰልክንስ ገፀይ ካመይ ነይሩ? ዝተመልከትክዮ ነገራት ካመይ ነይሩ? ኣነ ዋላ ፕራንክ ኢኺ ክትብልኒ ከለኽስ ክሻብ ደሓርስ ትክዝ ኢለ እየ፣ ዋይ ደንጊፀ እየ፣ እንታይ እዩ ነገራት ከምዚ ኢለ ኣነስ ሃሙ ብስሩ ሓሰብኩ ወይ በቃ ነይረ። ብስሩ ኣነስ ፕራንክ ፕራንክ እዩ ኢለ እየ ሓሲበዮ እምበይ ከምዚ ክስምዓኪ ሓሰብኩዎ ነይረ። እዎ፣ ግን ብጣዕሚ ይቅርታ። ነገራት እንታይ ድዩ? ማለት ከምኡ ኢልካ ከምኡ ዓይነት እዎ፣ ማለት እንታይ ድዩ መሲልኪ ናፅየ፣ ሓደ ሓደ ሰብ እኒኤማ ቀልዲ ኣምሲሉ፣ ካብ ልቦንኡ ባዕሉ ካብ ልቦንኡ ዝሓሰቦ ለፍልሖ ቀልዲ ኣምሲሉ ይናገረካ እዩ። ተረዲእኪ? ኣነ ለልታይ እየ ቀሪፀዮ፣ ፕራንክ እዩ ኢላ ከምዚ ገይራ ፕራንክ ኢሉ በለትንስ፣ ሓደ ሓደ ነገር ዝተናገረትንስ ናይ ናማን ገይረ እየ ቀሪፀዮ ብባዕለይ ብኣእምሮይ ማለት እዩ ብእውነት። እና ከምኡ ከም ዘይትገብሪ እኳ ይርደአኒ እየ ነፅየ መዓረይ። እሞ ኣነ ዘይሓሰብኩ ብሱር ከምታት ከምዚ ርእሲ እና ዞሮ ዞሮ እስቲ ቡናየ እስቲ ክሰቲ ተኽሒሰ እኮ እኒኦኹ ቡና ፀዊዕኽኒ እኒኦኹ ነፅየ መዓረይ። ጉደይ ብጣዕሚ ይቅርታ። ሃም ክሰርሕ የምንበለኒ። ማለት እንታይ ድዩ መሲልኪ? ከምዚ ሕሊና ክል እወ፣ ሕዚ ኣነ እዚ ለውግዕ ኣለኹ እኮ ጓለይ ስለ ዝኾንኪ፣ ንምንታይ ብሕርኽርኽ ልብል ነገር ክትሕዞ ስለ ዘይደለኹ እኮ እየ። ኣነ ናይ ንፅህና ናይ ጓለይ ኮይና ናይ ንፅህና እኮ እየ ለዋግዐኪ ኣለኹ እምበይ ተቐይመኪ እኮ ኣይኮንኩይ። ወይ ሕርኽርኽ ላለንስ ነገራት እዚ ሲ መሲሉ ተራእዩኒ ኢለ እኮ እየ ለዋግዐኪ ኣለኹ እምበይ ቂምታ እኮ ኣይኮነይ ነፅየ መዓረይ። ከምኡ ከም ዘይትሰርሕስ ይርደአኒ። ግን ኣነ ድማ ከምኡታት ነገር ቀንየዮ፣ ከምኡታት ነገርስ ተቐሪፁኒ። ንምንታይ እያ ከምዚ ዝበለትኒ ኢለ ከምኡታት ነገር ከም ወግዒ እኮ ማለት ክመስለኪ እኮ እየ እናገር ከምኡታት ነገርስ መፂኡለይዋ። ከምዚ ከምዚ ዝበለትንስ ከም ናመና ዶ ትኾን? እንታይ ፕራንክ ዝበለትንስ ከም ናመን ገይራ ኣዋጊዓትኒ ነገር እያ። ምስ ድሒረዮ ነበርኩ፣ ምስቲ ለይመፀ ነበርኩ፣ ርሒቐዮ ነበርኩስ ኣመሳሲሉ ተተሓሒዙ ተራእዩኒ። ነፅየ። ወላ እኮ ሓቂ ያው ፋሚሊ ኣነ ላዕሊ ማርያም ጠፊፈ እኒኹ ማለት ዝኾነ ኣነስ ፕራንክ እዩ ኢለ ካብ ሽዒትዎ ስለ ነገርኳ ፕራንክ ኢለስ ማለት ከምዚ ውሽጣ ዝሓዘቶ ኮይነ ትስምዐኒ ነይራ። ብቻ ግን ዋ፣ ጥዑም፣ ጥዑም፣ ጥዑም። ሕዚ ደሞ ክሕስክኒ። ኣይ፣ ብቻ ግን ጉዳይ ኣነ ክሕስክኒ ከለ ወይ ናፅየ። ፋሚሊ ትፈልጡ ኢኹም። ፕራንክ ናፅየ ኢለ መዓረይ። ሓሰብኩ ነይረ ብስሩ። ማለት ጓለይ ስለ ዝኾንኪ፣ እነይ ጓለይ እንድሕር ለይተወያየና፣ እነይ ጓለይ እንድሕር ዘለና ሓሳባት እንድሕር ብሓደ ኮይና እንድሕር ሓሳባትና ለይዘርዘርናማ ብኸብደይ ትሒዘዮስ ካሊእ ነገር ከይመስል ኢለ ለውፀ ኣለኹ እምበይ ተቐይመኪ እኮ ኣይኮንኩይ። እዚ ሲ ተረዲኡኒ። ከምዚ ከምዚ ሓሳባት ልበልክንስ ከምዚ መፂኡለይ እሞ ደርብየዮ ኣለኹ እቲ ሓሳባት ልማለት እኮ የውጊዐክኒ ኢኺ ነፅየ መዓረይ። ተረዲእኪ ዶ ኣሎ? ኣነ ተቐይመኪ እኮ ኣይኮንኩ። ከምኡታት ነገርስ ተሰሚዑኒ። ዋላ ክሻብ ድሓር ስዚ ዝበለትንስ እንታይ እያ ናናማ ነምሲላ ኣውጊዓትኒ ለለ ዋእ ፍራንክ እዩ ድኸ የበለትኒ ክትብለኒ ከለኺ ግን ከምኡ እዩ ሓሲበዮ ነይረ እሞ በቃ ሰሪዘዮ ኣለኹ እቲ ነገራት። እዛ ጓለይ ጥዑም ቡና ብነገራችን ጥዑም፣ ጥዑም፣ ጥዑምክዮ። ክጥዕም ቡና ዋይ ጥዕም እዩ። ኣነ እኮ ክትኮሪ ኖ፣ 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 ኖ። ወይ ዝኾነ ትስምዒኒ ይኾነ ፅቡደይ ዝኾነ ጥዑም ቡና። ብጣዕሚ ደቢርኒ ብባዕለይዋ። ደንጊፀ እንድየ ሽዑ ኣነስ እሞ ደንጊፀ እየ። መፂእኺ ለይትፈልጢ ርሕቕ ክልላ ምስ በልኪ ግራ እያ ኣትዩኒ። ትሕዞ ንጭቡጠይ ስኢነ። ፍራንክ እዩ ምስ በልክኒ ለለ እንደገና ድሕር ደቂቃታት ለ እንታይ ኣምሲላ ተናጊራትኒ። እንታይ ማለታ እዩ? ከምኡ ኣተሓሒዛቶ ዝበሃል ርእሰይስ ሕዚ ግን ሰሪዘዮ። ቡና ኣፍሊሑ ክሕስክኒ እኒአ። ከዚ ብስሩ ፍራንክ ለኣ እጉደይ ብስሩ ለፕራንክ ይገብር። ከምኡ እኮ ይኾን ነዋግዕ ክለኹ። ኖ፣ ኖ፣ እንታይ ድዩ? ኖ። እንድሕር ሃምዚ በል ስምዕ። ብኸብደይ፣ ኖ፣ ኖ፣ ብልበይ ድማ ክትሕዞ ነይርኒ። ኣነሲ ተተጋግየ እሱ ሓቂ ከይኸውን። ተተጋግየ ተተዓንቂፈሲ ክተስተኻኽልኒ እዩ ዝግበአኪ እምበር፣ ቅርሕንቲ እኮ ይኾነ፣ መን ማ ክእርመኒ? ተተጋግየ እስኺ ኢኺ ክትእርምኒ። ኣነ ንመሰለኒ ሓሳባት ኣውፅኤ ተናጊረኪ ኣለኹ። እስኻ ግን መእረምታ ኢኺ ክትብኒ እምበይ ክትኩሪ ወይ ክትእነፊ እኮ ይኾነ ዝናገረኪ ኣለኹ እዛ ጓለይ። ሓሳባት እስኺ ኢኺ ተስተኻኽልኒ። እስኺ ተተጋጊኺ ኣነ ዝፈልጦ እስኺ ስለ ለይትፈልጢ እስኺ ትፈልጥዮ፣ ኣነ ስለ ለይፈልጥ ክትእርምኒ ክእርመኪ ኢና ዝግባእ ለውግዐኪ ኣለኹ እምበይ ወይን ክትኩርዮ ወይን ክትቅየሚ ይኾነ። ወሲድኒ። ስተይ ድማ ቡና ስተይ ከይዝሕለኪ ጥዕምቲ ቡና። ግን ሃምዚ የመስለኒ ብስሩ ነይሩ ጭራሽ ብስሩ። ክመስለኩ። መዓልቲ ኣነ ቡና ከስትየኪ ኢለ እየ ሓሲበ ነይረ ሞስ። ደስ ኢሉኒ እኳ እዚ ቡና ዝሰቲ ኣለኹ ክትጥዕም። ጥዒምክያ ዶ? እንታይ እንታይ ብልሽት? ወግዕ እኮ ኢለ ወግዕ ኣለኹ። ቡና ኣፍሊሕካ እንዲ ወግዕ ልውጋዕ? ነፅየ? ተራ። ክልኤኽና ልቢ ክምንጋር እንኳዕ ብሽቲ ክልኤ መሓዝክዮ። ጣዕሚ እያ መዛ ቡና። ደስ በሃሊ ክጥዕም። ክሒስክኒ እኮ ካሕሳ እዚ። ከመይ ተሰሚዑኪ ንስኺ? ከመይ ተሰሚዑኪ? ኣይ፣ ኣነ ብጣዕሚ እየ ተናዲደ። ንምንታይ ፕራንክ ገይረያ ከም ዓይነት እየ ሓሲበኒ ኢኻ። ስቕልካና፣ ስቕልካና። ከይውጋዕኩ ድማ ስቕክን ነይረ፣ ካንጓና። ጓለይ እኮ ኢኺ ተኾንኪ እሞ ላብ ትካዘ ላብ ሓሳባት ኣቲኺ። ዋ፣ ከምኡታት ነገራት፣ ከምኡታት መፂኡለይ። ፍራንክ እዩ ምስ በልክንስ እንታይ እዩ ኣምሲላ ተናጊራትኒ፣ ኣምሲላ ዝወግዕታት ደርብያትለይ ኢለስ ከምኡታት ይመፅለይ። እና ከመይ እንታይ መልእኽቲ ነሕልፍ እስኪ እዞም ተመልከትና? ያው ፋሚሊ ኣነ ፍራንክ ኣብ ከዚ ሓድጎ እየ። ና። ማለትስ ስምዕንማ። እንድሕር ከምዚ ከበድቲ ቃላት እንድሕር ዝደርብ ኮይነ እንድሕር ከምዚ ኮይኑስ ንምንታይ ማለትስ ኣነ ቀሊለ እንዲ ሓሲብ ፕራንክ ገይረ ነይረ እቡደይ። ስምዕንማ። እንደዚ እንድሕር ውሽጥኽስ ንምንታይ ከምኡ ስምዕንማ፣ ክሓድጎ እየ፣ ክሓድጎ እየ ማለት ካሊእ ጉዳይ እዩ። ሞሲልኒ ተናጊር፣ ብቐዳማይ ከምዚ ጌርኪ ፕራንክ ሰሪሕኺ፣ ከምዚ ከምዚ እየ ሓሳባት ሓሲበ ነይረ እሞ ከመይ ይመስለኪ ኢለ ምንጋረይ ጌጋ ተልዩኒ። ኣነ ጓለይ ስለ ዝኾንኪ፣ ኖ፣ ፍራንክ ድሕሪ ሕዚ ክትሰርሕለስ ግዴታ እዩ። ነገር ግን ኣነስ እቲ ዝተሰምዐኒ ደንጊፀ፣ ድንግፅ ኢለስ፣ ናና ማን ወሲድንስ፣ ዋይ፣ እንታይ እዚ ነገራት እዚ እየ ተሰሚዑኒ ነይሩ ኢለ እኮ ኢለ ዋግዕ ክለኹ እምበይ፣ ካም ሊድክኒ እኮ ኣይኮነ እኒ እቲ ወግዒ። እና ከመይ ተረዲኒ ብደይ ትብሊ ኣለኺ። ኣደናጊፀኪ ድየ ኢኹም ትብልኒ እምበይ፣ ክሓድጎ እየ እኮ ትብልኒ። መእረምታ እኮ እዩ እዚ ትእርምኒ፣ እርመክም። መእረምታ እኮ እዩ እምበይ፣ ከመይ ጌርካ ክሓድጎ እየ ትብሊ? ወለይ። በቃ እሺ። በቃ ማለት ከበድቲ ቃላት ካብ ከዛ ይሰዲ ማለት ልጎድኡ ዓይነት። ከበድቲ ቃላት ይኾነ። በቃ ከምኡታት እየ ኣነ ኣተሓሒዘዮ እምበይ፣ ንስኺ እኮ ትኽክል ኢኽኒ ኢኺ። ኣነ ግን ከምኡ ኣተሓሒዘ። ቃላት ለባይለ ነይረ ማለት እዩ። ኖ፣ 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 ከምኡ። ናስተይ ቡና ጥዑም። ደስ በሃሊ። ካሕሳ ክሒስክኒ። እንታይ ኣነ ታሕቲ ኣውፅሐያ ደስ ኢሉኒ። ንስኺ ግን ከመይ እንታይ ኮንክን ማለት ትሰቲ ቡና? ዋ። ኣይ፣ ዙሮ ግን ይቅርታ፣ በቃ ደጋጊመ ሰቃ ይቅርታ። ኣነ ይቅርታ፣ ዘይምፅዋየ ይቅርታ። ይቅርታ ናፀየ መዓረይ፣ ፈትየኪ፣ የድንቐኪ። መልእኽቲ ዝተታሒፍሉ። ያው ፋሚሊ፣ ኣነ እኳ ፕራንክ ሓስየ ነይረ፣ ከምኡ ገይረዮ፣ ብቻ ኣቡዴ ግን ካብ ልባ እዩ ተሰሚዕዋ። ብቻ ብጣዕሚ ይቅርታ ኣቡዴ መዓረይ። ካብኡ ለ ካልኣይ መዓልቲ ከምኡ ዓይነት ፕራንክ ይኾን ብስሩ ፕራንክ ኳስ ቃ ይሰርሒ ማለትስ፣ ከቢድ እዩ። ብቻ እንድዒ ፋሚሊ ብጣዕሚ ከቢድኒ፣ ደቢርኒ እኒዋ። ብቻ ግን ቻዋት ፋሚሊ። እንታይ ትሕልፊ መልእኽቲ ባ ተናዲድክ ማለት ድዩ? ዋላ ይትስርሕ ጠንጥንዮ ሕደግዮ። እንታይ ማለት እንታይ መልእኽቲ ባ ሕልፍሎም? ዋላ ይትስርሕ ሕደግዮ ጠንጥንዮ። እንታይ ማለት እዩ? ይኾነ? ዋ፣ ከመይ እዩ? እታ ሞየ ሰርሒ ትብለኺ፣ ኣይትስርሒ ግደፍዮ ጠንጥንዮ። ከምኡ ድዩ መልእኽትኺ? በቃ ዓፂኺ ድዩ? እዎ፣ ብደይ ማለትስ፣ በቃ ቸዋት ኢለዮም እኒኹ ብደይ። በቃ እሞ ተመልከትና፣ ፍራንክ እዩ ነፅየ መዓረይ ሒለ ፈድየ እዛ ቡና ኢለ ክቕልብሎ ኣቢልክኒ ነርክ በቀደማይ ሕዚ እዛ ቡና ናይ ጥዑም ቡና ስትየ ኣቢለ ናይ ክጠጠው ኢላ እኒኣ ፍራንክ እየ ኣነ ሒለ ፈድየ እዛ ጓል ሒለ። ውይ፣ ውይ። ማርያምን። እውነተይ ነው። ሓቀየ። ርኢኽያ ብምልእታ ዶ ኮንኪ ውዒለ ኣነ ለብ፣ ኣነ ግጥም ኣቢለ ሰትየ እስኺ ሸንኮለለለ ኣቢለኪ ፍራንክ እዛ ጓለይ። ሰላም። ውይ፣ ውይ፣ ውይ። እስቲ መልእኽቲ ኣሕልፍሎም ንተመልከትና። ዋ። ከማ እኮ የጋጢምክኒ፣ ከማ እኮ ኢኺ ጌርኪ በቀደም። ኧረ እቡደይ፣ ኧረ። ፍራንክ እየ ኣነ ልሰርሕ። በቃ ሒነ እየ ፈድየ። ተረዲእኪ? ወይለይ። ኣሕልፍሎም መልእኽቲ። ኣይ፣ ብቻ ፋሚሊ፣ እንድዒ ማለትስ፣ ብቻ ደስ በሃሊ ስምዒት ተሰሚዑ ማለት ደስ በሃልነቱ እንኳዕ ኣቡደይ ካብ ልባ ለይ ትስማዕ ማለት ብጣዕሚ እየ ተናደ ነይራ። ልደበረኒ እንደ ኣቡደይ ፕራንክ ትገብረኒ ይሓሰብኩ ወይ ማርያምን ይሓሰብኩ ወይ ከመይ ኢሉ መፂእኪ? ተፈደኹማ ከመይ ገይረ ስቕ ክብል? የናዲድክኒ ዲኺ? ይኸው ቡና ጭልጥ ኣቢለ ኣንጥርምኒ። ኣነ ፍርቂ ቡና ላጠዓምኩ ኮፍ ላበልኩ ደም ብቕርቲ ማለይ ካብ ኣገ ተጫዊትክኒ። እዋ። ናይ ጸለል ኢላ ደኒኣ ኮፍ ኢላ ኣነ ለጊደ እየ ሒነ ፈድየ። ተረዲእኪ እምበር? ከምዚኣ ኣይተጋጥምኩም። ዋ፣ ዓይኒ ብዓይኒ። እዋ። ጭራሽ ካሜራ ከም ዘሎ ትፈልጢ፣ ከዘጋጅና ገለስ ሃመይ ኢለ ኣነ ጠፊፈሉ ማለትስ ኖርማል ፕራንክ በቃ ድማ ጌራትኒ። ፍራንክ እዩ። በቃ ሰላም በሉ መስክል ተመልከትና። ያው ፋሚሊ ማርያምን ምቁፅፃር ኣብዩኒ ከዚ ሰሓቕ ለለ መፂኡኒ ብጣዕሚ ማ ተናድየ ነይረ። ብቻ ግን እንኳዕ ከም ዝኾነ ችግር የብሉ። እንኳዕ ለይም ተኾራረና ማለት እንኳዕ ብውሽጣ ለይ መሓዘቶ እዚ ቃላት እሞ ማለት ከምዚ ኖርማል ኣብዚ ፕራንክ ዝነበረ ግዜ ትኽክለኛ እሱ እንኳዕ ለይ ምኾነ። ብቻ እንኳዕ ፕራንክ ገበርክኒ እቡደይ ሓሪፍ ሕነ ክፈዲኽኒ ኢኺ። ትቐፅል ዲኻ ማይላ? እዎ እሞ ከመይ ጌርኪ ዲኺ ቡና ፍርቂ ፍንጃል ተይሰትኹ ዕዝውዝው ደኾንኪ የብልክኒ ርእሰይ። ሕዚ ለ ሓሲበ ኣስተንቲነ ቡና ምስ ፀዋዕኽኒ እናተሓጎስኩ ተቓልያ ፈሊሓ ዶ ኣነ ጥዑም ኢለ ቡና የግጥም ኣቢለ ከምዛ ለኣየ ሸንኮለል ለበልክኒ ፍራንክ እየ ሰሪሐኪ። ሰሰናይ ምሸቱ ንዓኹም ተመልከትና ክብሪ ይሃበልና። ብጣዕሚ እየ ዘድንቐኩም ዝፈትየኩም ክብሪ ይሃበለይ ተመልከትና ይብሉ። እሺ፣ ያው። እዋ ይፈትየኩም የድንቐኩም ክብሪ ይሃበለይ። ፍራንክ ኢና ፅየ መዓረይ። እሺ፣ የቐንየለይ ኣነ ለለኣኸ እቡለይ ፍራንክ ስለ ዝገበርክኒ። ያው ፋሚሊ፣ በቃ እዚ ክብሪ ይሃበልና፣ ዓድና ሰላም ይግበረልና፣ ሃገር ኩሉ ጥዒና፣ ዓለም ዝፈጠሮ መድሃኒኣለም ምሕረትና ይኣዝዘልና። ሰሰናይ ንዓኻትኩም ብሩኸይ ተሕፍረኒ። ያው ፋሚሊ ከምዚ ዝረኣኹምዎ እዩ እዚ ቪድዮ ናይ ሎማዓንቲ። ኣነ ደንጊፀ ማለት ይሓሰብኩዎ እዩ። ቡና ከስትየኪ ኢለ እየ ፀዊዐያ ፋሚሊ። ከመይ ይግበር? ካብ ፍራንክ ገይራትኒ ኣደናጊፃትኒ ማርያም። ቡና እኳ ስረይዋ ምልእቲ እያ እኒኣ። ብቻ ክሰትይ ችግር የብሊ። ብቻ ግን ፋሚሊ ኣነ በቃ ቻት።